ኣጋጣሚ ሕቶታት ኣየዳለኹን፣ ግን ደርፍታትኩም ኣብ ሓንጎለይ ፈትዎ። መቸም ቅድሚ 10 ዓመት ኣቢሉ ክልቴኹም ዝደረፍኩሞ ደርፍታት ካብተን ዝፈትወን ገለ ከዘኻኽረኩም እሞ ብኡ ጀሚርና ክንቅጽል። ደርፊ ኣነ ጥራይ ድየ ዝፈትዋ ወይስ እስኺ ዘለኪ ትዝታ? እወ፣ ብጣዕሚ ምስ ብዙሕ ሰብ ምስ ኣድነቕተይን ዘራኸበትኒ ብደንቢ ማለት እዩ ዘፋለጠትኒ ደርፊ እያ። ስለዚ ኣነ እውን ብጣዕሚ እየ ዝፈትዋ። ኩሉና ሓደ ዓይነት ቋንቋ፣ ሓደ ዓይነት ባህሊ እዩ ዘለና። ስለዚ ንሕና ከዓ ከም ኣርቲስታት መጠን እቲ ፍቕሪ ሞር ዝገልጽ ነገራት ክንገብር እዩ ዘለና። እሱ እዩ እቲ ዝዓበየ ነገር። ካብ መድሓንቲ ኢልካ ደኣ ኣጽዒቕካለይ። ዝኾነ ትፈልጦ ነገር ኣሎ? የብለይ፣ ግዳሲ ክንዲ ክብል ደልየ እምበር። ያ፣ ኣነ ሸዊት፣ ያው ከምቲ ኩሉ ሰብ ዝፈልጦ ሸዊት መዝገቦ እበሃል። ዝተወለድኩሉ ሰንዓፈ ኣብ ኤርትራ እዩ፣ ግን ትግራወይቲ እየ፣ በቦይን በደይን ማለት እዩ። ያው ግን ሓደ ዓይነት ባህሊ፣ ሓደ ዓይነት ቋንቋ ከምቲ ዝበልኩኻ ኣለና እምበር መቐለ እየ ዓብየ፣ ብንእሽተይ መፅየ ማለት እዩ። ሙዚቃ ካብ ብንእሽተይ ጀሚረ ዝጀመርክዎ ነገር እዩ፣ በጋጣሚ ዝኣተኽዎ ነገር ኣይኮነን። ኣብዚ ደረጃ እዚ ንክበፅሕ ዝፀዓርኩሉ ነገር እዩ ማለት እዩ። ምሳይ ዝዓበየ እዩ ሙዚቃ። ሕጂ እውን ገና ብዙሕ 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 ነገራት ኣለዉ ዝሓስቦም። ያ፣ እዚ መስል ብንእሽተይ። እኹል እየ። ቅድሚ ሎሚ ሓተኪ እንተኮይነ ረሲዐዮ እየ ማለት እዩ። ንዓይ ከማን ተሓዲስኒ ሕጂ ዋላ ሓንቲ ዝፈልጦ ኣይነበረን። ያ፣ ብዙሕ ሰብ እንታይ ይብል? ብዙሕ ሰብ፣ ይቅርታ፣ ብዙሕ ሰብ ግራ ይኣትዎ እዩ። ኣብ ኤርትራዊት እያ፣ ሰንዓፈ እያ፣ ዓድና እያ ይብል። ኦፍ ኮርስ ዓድና ማለት እንታይ እዩ? እቲ ቋንቋና፣ እቲ ባህልና ሓደ ዓይነት እዩ። ኦፍ ኮርስ ኣነ ሰንዓፈ እየ ተወሊደ፣ ግን ትግራወይቲ እየ። ኩሉና ከዓ ሓደ ኢና። ምንም ኣፈላላይ የብልናን። ሞር ብዝሰማዕኻ ቁፅሪ እዝንኻ እውን እቲ ናይ ሙዚቃ ፍልጠትካ እውን እናወሰኸ እዩ ዝኸይድ። ካባኻ ከዓ ብዙሕ ግዜ ብድምፂ ዝበልፁ ደርፍታት ክሰምዕ ከለኻ ሞር ነቲ ድምፅኻ ቻለንጅ ይገብሮ፣ ኣብቲ ሙዚቃ ዘለካ ርድኢት እውን ፅቡቕ ይገብሮ ማለት እዩ። እና ስምዒት እዩ፣ ልክዕ እዩ። ምንም ዘይትሰምዖ ዋላ ትርጉሙ፣ ተወሰኑ ቋንቋታት ትሰምዕ ትኽእል ኢኻ። ግን ባዕሉ እዩ ዝወስደካ እቲ ስምዒት ማለት እዩ። ምኽንያቱ እቲ ሙዚቃ ኣብ ውሽጥኻ ስለ ዘሎ። እንኳን ንሕና ከም ደረፍቲ ብተፈጥሮ እግዚኣብሄር ናብኡ ነዘንብል ኣይኮነን። ኖርማል ሰብ እኳ ይሰምዖ እዩ ማንም ቋንቋ ማለት እዩ። ስለዚ እሱ እዩ ናተይ እውን ዘለዎ ኣረዳድኣ ማለት እዩ። ካብ ህዝቢ፣ ካብ ሰማዕቲ፣ ካብ ኣድነቕትኹም እቲ ዝበርትዓኩም ጽልዋ ወይ ጸቕጢ እንታይ እዩ? ቁሩብ ኣንፈት ንምሃብ ንዓይ ሕጂ ከም ዝርድኣኒ፣ ምናልባት እቲ ሕብረተሰብካ እዚ ደርፊ እዚ እንተዘይደረፍካ ክትደርፍ ኣለካ፣ ግቡእካ እዩ ተባሂሉ ጸቕጢ ዝግበር ኮይኑ ይስምዓኒ። እቲ ጸቕጢ ድሕሪ ብጣዕሚ ኢልካ ኣብቲ ዝበሎ፣ ኣብቲ ብሓንሳእ ክትሰርሕ ከለኻ ብዙሕ ነገራት እዮም ዝመፁ። ግን ንሕና ከምቲ ዝተባሃለ ሓደ ዓይነት ባህልን ዘረባን እውን ኣብ ዓለም ትግርኛ ንዛረብስ ንሕና ክልተ ህዝብታት ጥራሕ ኢና። ስለዚ ኣነ ካብ ቀደም እውን ሒዘዮ ዝመፃእኹ እዩ። ምንም ዓይነት ኣብ ፖለቲካ ክኣቱ ኣይደልን። ስለዚ ግን በቃ ባዕልኻ ንስኻ ትሓስቦ ብውሽጥኻ እንድሕር ትገብር ኮይንካ ኩሉ ግዜ ተሸንፍ ኢኻ። ዓላማ ከዓ ተሃልይዎ ኩሉ ግዜ መሰነፋ ኢኻ። ስለዚ ንሕና ገና ክንቅፅለሉ ኢና። እዚ ንእሽተይ ነገር እዩ። ገና ፅባሕ ንግሆ ከዓ ብሓደ እውን ንኾነሉ መዓልቲ ኦፍ ኮርስ ክመፅእ እዩ። ኩሉ ነገር እቲ ሰብ እውን ሕዚ ብጣዕሚ ብዙሕ ሰብ እውን ኩሉ ነገር እናተረድኦ ፅቡቕ እዩ ዘሎ። ኤኒወይስ፣ ትምኒተይ ንሱ እዩ። ኣነ ብኣ ክውስኸሉ ዘመናዊ ሙዚቃ ብጣዕሚ እየ ዝፈትውና። ኦልሞስት ብዙሕ ዝሰራሕኩም ኣሎ። ኣብ ቀረባ እዋናን ሓደ ምስ ዩኒቨርሳል እዩ ሰሪሕዎ። ኣብኡ ኣብቲ ኣልበም እሱ ተሳቲፈ። ኣትዮ ዝብል ሰሪሕና፣ ብጣዕሚ ፅቡቕ ተቐባልነት ረኺቡ እዩ። እሳ ንእሽተይ እንትን ክብል ኢለ እየ ተሳቲፈ እየ። ሕዚ እውን ዘመናዊ ሙዚቃ ንፈትዎ ነገር እዩ። ኣብ ዓለም እውን ክነፍልጦ ኣለና ኦፍ ኮርስ እቲ ትግርኛ። ካብኡ ከሕልፎ ዝደሊ መልእኽቲ፣ ኩሉ ግዜ ፍቕሪ ፅቡቕ እዩ። ፍቕሪ ይስዕር እዩ ኩሉ ግዜ። ኩሉ ግዜ ቁኑዓት ንኹን፣ ንፅቡቕ ነገር ንበገስ። ድሓር ከዓ ነድነቕትና ንኩሉ ብጣዕሚ የመስግን። ብሕልፊ ኣነ ሓዳሽ ደርፊ ለቒቐ ፅቡቕ ተቐባልነት ረኺባትለይ ኣላ። ፅቡቕ ሃዋህው ይረኣየሎ እና ቴንኪዩ ክብል እደሊ። ሰላም የራኽበና ኣብ ቀፃሊ።